ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ድሕሪ 5 ዓመት ንፈለማ እዋን ኣብ መዓልቲ ሶኒ ጸወታ ዝተሰርዓላ ሪያል ማድሪድ ምስ ሌጋነስ ማዕረ 1 ብ1 ተፈላልያ። ዝሓለፈ ሰሙን ብቫሌንስያ ዝተረትዐት ሪያል ማድሪድ ብሓፈሻ ተጻወትታ ከምቲ ዝድለ ከም ዘይተንቀሳቐሱ እኳ እንተተገምገመ፣ ኣብ ብቕዓት ዘሎ ኣጥቃዕያ ቤንዜማ ተሓጊዛ ግን ነጥቢ ክትማቐል ክኢላ ኣላ። ድሕሪ ጸወታ ኣሰልጣኒ ዚነዲን ዚዳን ንቤንዜማ ክውድሽ ተሰሚዑ። ብዛዕባኡ ብዙሕ እዩ ዝውረ፣ ንሱ ግን ሃዲኡ ስርሑ ኣብ ምስራሕ እዩ ዘሎ ክብል ድማ ይዛረብ። ብዛዕባ መጻኢ ጋረዝ ቤል ኣብ ዝተሓተተሉ ድማ ኩሉ መዓልቲ ትሓቱኒ፣ ኣነ እውን ክምልሰልኩም እየ። ካብቶም ኣገደስቲ ተጻወትትና እዩ፣ ኣብ ኣርባዕተ ጸወታ ሰብ ሰለስተ ተሳቲፉ ኣሎ ክብል ገሊጹ። ሓላው ልዳት ክለብ ኢምፖሊ ባርቶሎሜጅ ድራጎዊስኪ ኣብ ግጥም ኣንጻር ኣትላንታ 17 ፈተነታት ብምምካን ንልዳቱ ከየድፈረ ክወጽእ ብምኽኣሉ ክብረ ወሰን ሴሪኣ ኢጣልያ ሒዙ። ኣብዚ ኣትላንታ ብሓፈሻ 47 ግዜ ናይ ጎል ፈተነታት ዘካየደትሉ ጸወታ ዝድነቕ ብቕዓት ዘርኣየ ድራጎውስኪ ብቐሊል ዘይትርከብ ሓንቲ ነጥቢ ብምምጻእ ጋንትኡ ንድሕሪት ንኸይትምለስ ኣብ ትገብሮ ዘላ ጻዕሪ እጃሙ ኣበርኪቱ። ትማሊ ምሸት ኣርሰናል ናብ ሜዳ ዋትፎርድ ተጓዒዛ ኣብ ዘካየደቶ ጸወታ 1-0 ብምዕዋት ናብ ራብዓይ ደረጃ ተመሊሳ። ኣብዚ ኦባመያንግ ነዛ ሸቶ ዘመዝገበሉ ጸወታ ኣቐዲሙ ንኣርሰናል ተባዓት ክብል ዝጓጠየ ኣጥቃዓይ ዋትፎርድ ትሮይ ዲኒ ኣብ ቀዳሞት 10 ደቓይቕ ናይቲ ጸወታ ብቐይሕ ካርድ ተባሪሩ እዩ። ኩሉ ሰብ እቲ ክእለት እኮ ኣለዎም ዘይቃለሱ ኮይኖም እምበር እዩ ዝብሎም። እዚ ግን ኣነ ምስ ጀመርኩሎም እዩ፣ ከምዚ ምባለይ ከኣ ኣየጣዕሰንን ክብል እዩ ዲኒ ቅድሚ ጸወታ ገሊጹ ነይሩ። ድሕሪ ጸወታ ኣሰልጣኒ ኣርሰናል ኡናይ እምሬ ዲኒ ክወጽእ ከሎ ዝበለኒ ኣይሰማዕኩዎን፣ ቀይሕ ከም ዝወሰደ ከኣ ድሒረ እየ ፈሊጠ ክብል ከሎ፣ ኦባመያንግ ብወገኑ ቀለስቲ ብሉጽ ኣመዝጋቢ ሸቶ ንዘለዉ ሳላሕን ኣጉሮን ክበልጾም ከም ዝኽእል እየ ዝኣምን ክብል ገሊጹ። ሎሚ ምሸት ግጥማት ጎባልል ክለባት ኤውሮጳ ናይ መልሲ ግጥም ርብዒ ፍጻሜ ክስንድ እዩ። ባርሴሎና ንማንቸስተር ዩናይትድ ኣብ ኦልድ ትራፎርድ፣ ጁቬንቱስ ድማ ኣብ ኣልያንስ ስታድዮም ንኣያክስ ኣምስተርዳም ከእንግደአን እየን። ብዘለወን ታሪኽን ዝሰነድኦ ዓበይቲ ዓወታትን ካብ ናይ ዓለምና ተባሃግቲ ክለባት ባርሴሎናን ማንቸስተርን ዘይከም ቀዳማይ እግሪ ንኖ ካምፕ ከማምቆ ትጽቢት ደገፍቲ ክልቲኤን ጋንታታት እዩ። ኣብዚ ልዑል ግምት ዝወሃቦ ጸወታ ኣብ ቀዳማይ እግሪ ገጹ ብደም ዝተሓጽበን ኣስቂጡ ዝወዓለን ሊዮን ሜሲን ምስ ሙሉእ ጥዕንኡ ክህልው እዩ። ባርሴሎና ኣንጻር ሄስካ ዳርጋ ንኹሎም ተጻወታይ ኣዕሪፋቶም ነይራ። ዝጎደለ ተጻዋታይ እውን የብላን። እዛ ጋንታ ኣብ ሜዳኣ ንዝሓለፉ 30 ጸወታታት ከይተሳዕረት ብምጓዓዛ ናይ ሜዳኣ ብልጫ ክትጥቀመሉ እዩ ዝግመት። ማንቸስተር ዩናይትድ ብወገና ቀዳም ኣብ ልዕሊ ዌስትሃም ብምዕዋት ተስፋ ምስናቓ ይግምገም። ከም ሄሬራ፣ ማቲች፣ ኣሌክስ ሳንቼዝን ናብ ጸወታ ብምምላሶምን እፎይታ ዝህብ እዩ። ንእንኮ ናይ ዝሓለፈ ጸወታ ሸቶ ዘመዝገበ ሉክ ሻው ብመቕጻዕቲ ምኽንያት ኣይክስለፍን እዩ። ዘ ሬድ ዴቪልስ ኣብ ኣውዲቕካ ምሕላፍ ኣብ ልዕሊ ፒኤስጂ ብዘመዝገበቶ ዓወቱን ዝያዳ ምንቕቓሕ ክፈጥረላ ትጽቢት ኣሎ። ግን ከኣ ኣንጻር ባርሴሎና ኣብ ሜዳ ካምፕ ኖ ዓወት ሰኒዳ ዘይትፈልጥ ብምዃናን ምስ ህሉው ብሉጽ ብቕዓቶም እሞ ከኣ ዘዕረፉ ተጻወትቲ ክገጥምዋ ብምዃኑ ድማ ክኸብዳ ትጽቢት ኣሎ። ዩናይትድ እንተ ደኣ ተሳዒራ ኣብ ታሪኻ መበል 50 ኤውሮጳዊ ስዕረት ክኾነላ እዩ። እዚ ድማ ኣብ ታሪኽ ታሽዐይቲ ካብ እንግሊዛውያን ድማ ድሕሪ 53 ስዕረት ዝሓዘት ኣርሰናል ካልኣይቲ። ኣብቲ ካልኣይ ጸወታ ኣብ ቱሪን ጁቬንቱስ ኣያክስን ዘካየድኦ ጸወታ እዩ። ጁቬንቱስ ንኮኸብ ተጻዋታያ ክርስቲያኖ ሮናልዶ ዝኣክል ዕረፍቲ ብምሃባ ፍርቂ ጎና ቀሲና እያ። እንተኾነ ንኤምሬ ቻን፣ ዶግላስ ኮስታ፣ ጆርጆ ኪሊንን ክትከስሮ ምዃና ይግለጽ ኣሎ። ብመንእሰያት ተጻወታ ንዓበይቲ ጋንታታት ፈታኒት ዘላ ኣያክስ ኣምስተርዳም ብወገና ኮኸብ ተጻዋታያ ዲዮን ካብ መስበርቲ ብምምላሱ እፎይ ኢላ ኣላ። ኒኮላስ ታግላፊኮ ብመቕጻዕቲ ምኽሳራ ግን ኣብ መስመር ምክልኻል ካልእ ተጻዋታይ ሃሰው ክትብል ክትግደድ እያ። ጽባሕ ረቡዕ ማንቸስተር ሲቲ ንቶተንሃም ዓዲማ ናይ መልሲ ጸወታ ጎባልል ክለባት ኤውሮጳ ከተካይድ እያ። ኣብ ዝሓለፈ ናይ ፕሪምየር ሊግ ጸወተአን ዓወት ዘመዝገባ እዘን ክልተ ጋንታታት ንፈለማ እዋኔን ኣብ ሜዳ ኢትሓድ ብግጥም ሻምፒዮንስ ሊግ ክራኸባ። ኣከፋፈልቲ ማንቸስተር ሲቲ ፈርዲናንዲኖን ደብሮይነን ንኣጥቃዒ ጋንትኦም ሰርጂዮ ኣጌሮ ሞራል ከስንቑ እዮም ተሰሚዖም። ብሰንኩ ናብ ርብዒ ፍጻሜ ክንሓልፍ ንኽእል ኢና። ዓቢ ተጻዋታይ እዩ። በታ ኣብ ቀዳማይ እግሪ ዝሰሓታ ፍጹም ቅላዕ ዝግምገም ኣይኮነን ክብል ፈርዲናንዲኖ ይገልጽ። ፐፕ ጓርዲዮላ ብወገኑ ከምዚ ዝስማዓኒ ዘሎ ናብ ፍርቂ ፍጻሜ ክንሰግር ኢና ክብል ተሰሚዑ። ናይ 1-0 ዓወት ቀዳማይ እግሪ ዘለዋ ቶተንሃም ምስ ዘይምህላው ሃሪ ኬንን ደለ ዓልን እዚ ግጥም ክብድሃ ከም ዝኽእል ይግመት። ሓላው ልዳት ቶተንሃም ሁጎ ሎሪስ ንእሽተይ ዕድል እንተጌርና ክንሓልፍ ኢና ክብል ተዛሪቡ ኣሎ። ኣብ ካልኣይ ጸወታ ሊቨርፑል ምስ ፖርቶ እያ ክትፋለም። ሊቨርፑል ኣቐዲማ ኣብ ቀዳማይ እግሪ ዓወት ብምምዝጋባ ተዛማዲ እፎይታ ክትረክብ ኣኽኢልዋ እዩ። ኣብ ልዕሊ ቸልሲ ብምዕዋት ንጽዋእ ፕሪምየር ሊግ ተቓሪባ ምህላዋ ድማ እቲ ካልእ ንሞራል ተጻወታ ክብ ከብለላ ዝኽእል ነገር ምዃኑ ይግምገም። ብዙሓት ሊቨርፑል ሓሊፋ ብዛዕባ ፍርቂ ፍጻሜ ክሓስቡ እንከሎ፣ ፖርቱጋላዊ ተኸላኻሊ ፐፐ ብወገኑ ምስ ሪያል ማድሪድ ሰለስተ ዋናጩ ሻምፒዮንስ ሊግ ኣልዒለ፣ ሕጂ ድማ ራብዐይቲ ከልዕል እየ ክብል ንሊቨርፑል ክግልፍዋ ምዃኖም እዩ ተዛሪቡ። ኣጥቃዓይ ክለብ ቶተንሃም ደቡብ ኮርያዊ ሶን ጉን ሚንግ ንግዳያቶም ምስ ሰሜን ኮርያ ኣብ ዘዳቡብ ሰሜናዊ ምብራቕ ሃገሩ ብዘጋጠመ ክልተ ዝሞቱሉን ካልኦት ኣማኢት ዝተመዛበሉሉን ሓደጋ ባርዕ ሓዊ ንዝተሃስዩ ወገናት ዝውዕል ናይ 100,000 ኤሮ ሓገዝ ወፍዩ። ኣነ ዝገበርክዎ ሓገዝ ምስቲ ኣጋጢሞም ዘሎ ዝዳረግ ኣይኮነን። ዘገድስ ገንዘብ ዘይኮነ ንግዳያት ዘድልዮም ሓገዝ ምሃብ እዩ። ዋላ እኳ ኣብ ደገ ዝነብር እንተኾንኩ ኣብ ዓደይ ዘጋጥም ግን ይፈልጥ እየ ክብል ኣብ ዓዱ ብጅግና ዝልለ ሶን ይዛረብ። ፓራጓዊት ሞዴል ሚርታ ሶዞ ንኣጥቃዓይ ማንቸስተር ዩናይትድ ኣሌክሲስ ሳንቼዝ ሓሳዊ መቃይሒ ክትብል ገሊጻቶ። ንሳ እቲ ተወላዲ ቺለ ዝኾነ ተጻዋታይ 24 ሰዓታት ክድውለላ ይውዕል ምንባሩ እውን ገሊጻ። ቅድሚ ንዕኡ ምልላይ ነብሰይ ከጥፍኣ ዝሓሰብኩሉ ግዜ እዩ ነይሩ። ግን ሓደ ግዜ ምስኡ ቁጽሪ ተለዋዊጥና ኣብ ደቂቕ ደቂቕ ድማ ይድውለለይ ነይሩ። ዘይክሕዶ ዋላ እውን ስነ ኣእምራዊ ሓገዛት ገይሩለይ እዩ። የመስግኖ እየ እውን ዝበለት ሶዛ ናብ ማንቸስተር ክመጽእ ትኬታት ዝሰደለይ ነይሩ ግን ኣይመጻእኹን። ድሒረ ድማ ምስ ብዙሓት ኣዋልድ ዘዕልልን ዝዘውርን መቃይሑ ምዃኑ ፈሊጠ። ንዓይ ዝገበረኒ ዘሕምም እዩ፣ ዓንየ እየ። ሙሉእ መዓልቲ ቪድዮ ይድውለለይ፣ ምስቲ ውዕለቱ ይግብኦ እዩ ኢለ ካብ ልበይ ኣፍቂረዮ። ትርጉም ምንባረይ እውን ንዕኡ እዩ ነይሩ። ንሱ ግን ልበይ ሰይርኒ። ብድሕሪ ሕጂ ህይወት የብለይን ክትብል በዚ ንደገፍቲ ማንቸስተር ዩናይትድ እውን ኣሕሪሩ ዘሎ ተጻዋታይ መሪር ከም ዝነብዐት ገሊጻ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።